ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም አንሐውኩም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ መዓልቲ ቃል ሒዝና መጺና ኣለና ሎም እንካፈሎ ቃል መሰረት እምነትና ቃል አምላኽ ይዝብል እዩ መሰረት እምነትና ቃል አምላኽ እዩ እምነት መሰረት ኣለዎ ስለዚ ንእምነትና ትክክለኛ እምነት ዝገብሮ መሰረት ናይ እምነትና እዩ ስለዚ ናይ እምነትና መሰረቱ ናይ እግዚአብሔር ቃል እዩ መጽሐፍ ቅዱስ ዕብራውያን ምዕራፍ 11 ከምዚ ይብል ጥቅስ 6 ብዘይ እምነት ግና ንአምላኽ ከስምርዎ ኣይከኣልን እዩ እቲ ናብ አምላኽ ዝመጽእ ዝደሊ ንሱ ከም ዘሎ ነቶም ዝደሊዎ ድማ ዓስቢ ከም ዝህቦምን ከኣምን ይግብኦ ሪኢኹም እቲ ናብ አምላኽ ክመጽእ ዝደሊ መጀመርታ አምላኽ ከም ዘሎ ነቶም ዝደሊዎ ድማ ዓስቢ ከም ዝህቦምስ መጀመርታ ተኽገብር ይግብኦ ከኣምን ይግብኦ ንአምላኽ ብዘይ እምነት ከነስምሮ ኣይከኣልን እዩ ብዘይ እምነት አምና እግዚአብሔር ፍቃድ ክንመላለስ ክንነብር ኣይከኣልን እዩ ብዘይ እምነት እግዚአብሔር ዝበሎ አባና ኩን ክኸውን ኣይከኣልን እዩ ምክንያቱ ንሕና ምስ ሓሳብ አምላኽ ዘራኽበና ዋና መንገዲ እምነት ስለዝኾነ እግዚአብሔር ምስ ደቁ እግዚአብሔር ምስ ፍጥረት ዝመላለሰሉ መንገዲ እምነት ስለዝኾነ ስለዚ ብዘይ እምነት ማንም ሰብ ንእግዚአብሔር ከስምሮ ኣይክእልን እዩ ብዘይ እምነት ማንም ሰብ ከም ትብልብ አምላኽ ዘሎ ኮይኑ ክነብር ክመላለስ ኣይክእልን እዩ ምክንያቱ እግዚአብሔር በእምነት ጥራሕ ዝሰምርን ፍቃዱ ዝገልጽን አምላኽ ስለዝኾነ ስለዚ ኣብ ክርስትና ብጣዕሚ ኣዝዩ አገዳሲ ኢምፖርታንት እንታይ ተዳኢልኩም እምነት እዩ ምክንያቱ በእምነት ኢና ንርእስና ኣብቲ ናይ እግዚአብሔር አጀንዳ ከም ትርከብን ከም ትጎይን እንገብራ ስለዚ እምነት ክሳዕ ክንድዚ አገዳስነት ኣለዎ ብምሉኦም እቶም ዓበይቲ ኣብ ምድሪ ኣብ ዝነበሩሉ ጊዜ ሰማይ ብህይወቶም ተገሊጹ ንእግዚአብሔር ኣኽቢሮም ዝሓለፉ በእምነቶም እዩ መጽሐፍ ቅዱስ ነቶም ዓበይቲ በኣይ ተመስኪሩሎም ኢሉ በመን በእምነቶም ስለዚ ኣነ ንስኹም ድማ ኣብ ዘመንና እግዚአብሔር ዝኸብረሎም ሰባት ክንከውን ኣብ ዘመንና ንሰማይ ክንገልጽ ኣብ ዘመንና ሓሳብ አምላኽ ከነፍስስ ንትውልዲ ንደልን ተደኣ ኮይና በእምነት ኢና ክንገብሮ ንኽእል ምክንያቱ ኩሎም ኣቦታትና በእምነት እዮም ንእግዚአብሔር ኣስሚሮሞ ኢየሱስ ክርስቶስ ንዘለኣለም ጎይታ እዩ መጽሐፍ ቅዱስ ኣብ ሮሜ ምዕራፍ 4 ከምዚ ይብል ካብ ጥቕሲ 17 ከምቲ ኣብ ብዙሓት ኣሕዛብ ጌረካ ኣለኹ ዝብል ጽሑፍ ዘሎ ኣቅድሚት ዝኣመኖ ንምውታት ዘተንስኦም ነቲ ዘየለውን ከም ህሉ ገይሩ ዝጽውዕ አምላኽ ከም ትብህል ድማ ዘርእኻ ከም ዝኽኸውን እዩ ተስፋ ኣብ ዘይብሉስ ኣብ ብዙሓት ኣሕዛብ ክኸውን ብተስፋ ኣመነ ኣብ ብዙሓት ኣሕዛብ ክኸውን ብተስፋ ኣመነ ሪኢኹም አብርሃም ኣብቲ ከኣምነሉ ዘይክእል ምንም ነገር ኣብ ዘይርኤሉ ጊዜ ከኣምን ዝገበሮ ንእምነት መሰረት ዝገበረሉ ናይ እግዚአብሔር ድምፂ እዩ ነይሩ ስለዚ ኣብቲ ተስፋ ዘይብሉ በቲ ድመጾ ድምፂ ወይ ድማ በቲ ድመጾ ናይ እግዚአብሔር ቃል እሱ ተስፋ ኮይኑዎ ይኸኣምን ክኢሉ ስለዚ አብርሃም ኣብቲ ተስፋ ዘይብሉ ብተስፋ ዘእመኖ ካብ እግዚአብሔር ዝረኸቦ ድምፂ እዩ ሪኢኹም ኣሕዋት ቃል እግዚአብሔር እንተደኣ ኣለና ድምፂ ትልዑል እንተደኣ ኣለና ብትኽክል ኣብ ናይ እምነት ዓለም ክንነብር ንኽእል ኢና ኢየሱስ ስሙ ይባረኽ ቀፂሉ ከምዚ ይብል ጽሑፍ ኣስታት ወዲ 100 ዓመት ክንሱ ሙማት ስጉኡን ሙማት ማህፀን ሳራን እናረአየ ንምእማን ኣይደኸመን ሪኢኹም ሓደ ጊዜ ኣብ ህይወትና ገለ ጉዕዞ ንጅምር እሞ በቃ ክሳብ ክንድዚ ኸይደ እግዚአብሔር ኣይረድአንን ኢልና ምእማን ከነቋርጾ እንደሊ ክሳዕ ክንድዚ ተጸበየ አምላኽ ኣይደገፈንን ኢልና ምእማን ከነቋርጽ እንደሊ ኖ መጽሐፍ ቅዱስ ስለ ኣቦና አብርሃም ክዛረብ ከሎ ሙማት ስጉኡን ሙማት ማህፀን ሳራን እንዳረአየስ ንምእማን ኣይደኸመን እዩ ዝብል ንምእማን ከም ዘይደክም ዝገበሮ ዝሓዞ ድምፂ ስለ ዝነበረ እዩ ሪኢኹም ቃል ስለ ዘይብልና ኢና ካብ እምነት ንወድቕ ቃል ስለ ዘይብልና ኢና ካብ እምነት ንእለ ቃል ዘለዎ ሰብ ኣብ እምነት ደው ክብል ይኽእል እዩ በእምነት ደው ክትብል ዝረድአካ ናይ እምነት ኣባኻ ዝፈጠረን ዘምፀአን ናይ እግዚአብሔር ቃል ድምፂ ተዳኣለካ ኮይኑ እዩ አብርሃም ከም ዘይሕለል ዝገበሮ ዝሰምዖ ድምፂ ስለ ዝነበረ እዩ ቀፂሉ ከምዚ ኢሉ
ግናኸ ንኣምላኽ ክብርን ሃበ ንምእማን በርትዕ እምበር ነታ ተስፋ ኣምላኽ ብዘይ ምእማኑ ኣይተዋላወለን ነታ ተስፋ ኣምላኽ ብዘይ ምእማኑ ኣይተዋላወለን ነታ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበረ ስለዚ ድማ ንጽድቂ ተቆጸረቱሉ ሪኹም አብርሃም አጸቢቑ ዝተረድኦ እንታይ ተዳኢልኩሙኒ እቲ እግዚአብሔር ዝሃቦ ቃል እግዚአብሔር ስለዝኾነ እግዚአብሔር ንዝሃቦ ድማ ክገብርን ክፍጽምን ከኣልነት ከም ዘለዎ ንእግዚአብሔር ንቃሉን ይኣሚኑ ሪኹም ኣሕዋት ኣብ እምነት ደው ክንብል በእምነት ውጽኢት ከነምጽእ በእምነት ሪዛልት ከነምጽእ ዝረድአና ናይ እግዚአብሔር ቃል እዩ ምኽንያቱ ናይ እምነት ትክክለኛ መሰረቱ ቃል አምላኽ ስለዝኾነ ቃል ተደየለ እምነት የለን ቃል ተሎ እምነት አሎ አባና ኳታ ናይ አምላኽ እምነት ክትአቱ ዝገበራ በቲ ዝሰማዕናዮ ቃል እምነት ያናባና መጽያ ሪኹም ናይ እግዚአብሔር ቃል እምነት ተሰኪሚ ኢናባና መጽዩ ከምቲ ንሱ ተሰኪሙ ዘምጽኦ ኩሉ ጊዜ መሰረት ናይ እምነትና ድማ ናይ እግዚአብሔር ቃል ይኸውን መጽሐፍ ቅዱስ ሮሜ معرف عسرته توزع عسر شو عاد خمزيبل أمبارسي أمنت كم مسمعون بقال كريستوسي ريخو محوات بحكي بأمنت كان عب ندلن دحر كوينا سيمبليت مجدي أبزحنا قالوا نسمع أبزحنا مسك قالوا حبرة نكبر أبزحنا نقالوا جيزي نهب أبزحنا نقالوا عدل نهب أنت دا نقال أملاح زخون جيزي زي بالكا خوينو بأمنت كتعبي أي تحلم أي تعبني خاب أمنت مخنياتو never ever بزينا እግዚአብሔር ቃል በእምነት ኩስኽን ከዓብን ዝኽእል ማንም ሰብ የለን ምኽንያቱ ናይ እምነት መሰረት ቃል አምላኽ ስለዝኾነ ስለዚ ኣብዚሕና ቃሉ ክንሰምዕ ኮለና በእምነት ክንዓብ ንጅምርሞ በእምነት ዝነበር ህይወት ከኣብ በቀሊሉ ክንነብሮ ንጅምር ንእግዚአብሔር ኣብ ህይወትና ከነስምሮ ንጅምር ኣብ ሓሳቡን ኣብ ፈቃዱን ንርእስና ክንረኽባ ንጅምር ብኸመይ በእምነት ትእምነት ካበይ መጽዩ ካብ ቃሉ ስለዚ መሰረት እምነትና ቃል አምላኽ ይሞ ምስ ቃሉ ዘለና ጊዜን ሕብረትን ካብ ጊዜ ናብ ጊዜ ይወስኽ በእምነት ዝንበር ስርዓት ህይወት ይባና ዘሎ እዚ ስርዓት ህይወት ድማ በእምነት እንዳዓበኻ ትገልጾ ህይወት እዩ በእምነት ክትዓብገን ቃል እግዚአብሔር ኣብዚሕካ ስማዕን ብላዕን ክብርን እግዚአብሔር አምላኽ ይኹን ስለዚ ሓቢርና ከምዚልና ክንእውጅና እግዚአብሔር አቦ ስለ እታናዓኻ እተስምር እምነት ዝሃብካኒ የመስግነካ ኣለኹ በቃልካ ኩሉ ጊዜ በእምነት ስለ ዝዓቢ ንዓኻ እውን ክብሪ ስለ ዘምጽእ የመስግነካ ኣለኹ አሜን